كم سردان دحر كوينو تحتو مننت جينا عبد الزيارة مخابدي من إسي ببع عينو تخوينو ببكزيو حبرون دالاوت جينا نتمدج أنو قدر حتى سلازخوني تمالي تصحف مش يمركو بزعرا ذلك تين كمتاتنو حتى تانا يفتاد يعني إرتان حتى غا حتى مننت أنا حتى مننت بمزحي وحيد عطو مالتي نو حتى مننت النحري لنا خاني مسجد زي خمي كفالاريو يتخلني ات مخنياتو اتحطو مننت حتى قد لي حتى مننت سلازواني زي امنا الباتا كالخاريت تكون تخيليا ده حتى مننت زي اكسع كدي عباي مخانا خن زال بلا نمتاي كم تحجز بالكو حتى قد لي بك مساطرح هل زي كونسي حتى مننت سلازنا بلديا كم زند حريه تابع الله مالتي حتى قد لي حتى فتحي حتى عرنت حتى ناسنت حتى حرنت حتى وصعه وزته نعوز مسلو راحيتات بشرش اي نبره انت هيدا حتى مننا زي انبار تزارب كل تغراጫዊት ያ ትመስል ምን ተغراጫዊት ትመስል ምን ተአዛ ነገር እዚኣ ተغራጫዊት ትመስል ሓደ ሰብ እንተለኣ منነት ሪኢኹም ዓቢ ነገር እዩ ነው ብዙሕ ነገር ረዋሒታት ተሰኪሙ ዝመጽእ ነገራት ካብቶም ፍርዙናት ረዋሒታት ለምሳሌ ታሪክ ባህሊ ቋንቋ ሃይማኖት ትውልዲ ቦታ ዓዲ ዝኩሉ ዘጠቃለለ መንነት ሓደ ሰብ እንበኣር ሓደ ህዝቢ ዋኣነ መንነተይ ክዝርፉን መጽዮም መንነተይ ከጥፉን መጽዮም ስለዚህ ምንት መንነተይ ጠጠው ክብል እዚ ደኣሞ ሕቶ ፍትሕ ደይኮነኒ እዚ ዶ ሕቶ ማዕርነት ሕቶ ነጥነት ተሓርነት ኣይኮነኒ ሕቶ ሓደ ይኮነኒ እዚ ነገር እዚ ክትብሉ ትኽእሉ ኢኹም ብልክዕ ከዓ እወ ሕቶ መንነት ብግቡእ እንድሕር ከይዱ ሕቶ ፍትሒ ሕቶ ማዕርነት ሕቶ ነጥነት ሕቶ ወጻኢ ኣብዚ ግን እንታይ ዘሎ ሽግር ኣብ ኤርትራ ዝተገብረ ቃልሲ ነቲ ዝነበሮ ናይቲ ህዝቢ መንነት ንምዕቃብን ንምስሳንን ዘይኮነስ ሓድሽ መንነት ምትእትታው ተገይሩ ከመይ ኢና ሕጂ ንዛረብ እቲ ኣነ ሕጂ ባዕዳዊ መንነት ኢለ ዝፅውዖ ዘለኹ እንታይ ማለት እዩ ብኣንጻሩ እኳ ደኣ እቲ ባዕዳዊ መንነት ነቲ ዝነበረ መንነት ዝጥፍእ ስለ ዝኾነ ሓድሽ ፍልይ ዝበለ ነገራት ኢና ንርኢ ዘለና ማለት እዩ እቲ ገድልስ ክልተ ባህርያት ንሪኦ ኣለና ባህርያት ናይ ገዛእን ባህርያት ናይ ተገዛእን ብክልቲኡ ኣጠቃሊሉ ይኸይድ ኣሎ ማለት እዩ ከመይ እንድሕር ኢልኩምኒ እንተኣ እቲ ሓቀኛ መንነት ዘጥፍእ ስጉምታት ብምውሳድ ነቲ ዝነበረ መንነት ዘጥፍእ እንድሕር ኮይኑ እዚ ገዛኢ ጥራሕ እዩ ዝገብሮ ጨቋኒ ኣብ ልዕሊኻ ዝመፀ ፀላኢ ጥራሕ እዩ ክገብሮ ዝኽእል እንተኣ ከዓ ነቲ ዝጥፍእ ዘሎ መንነት ግን ናትካ እንድሕር ኮይኑ መጥፍእ ጥራሕ ዘይኮነሲ እቲ ዘጠፍኦ ዘሎ መንነት ከዓ ናትካ እንድሕር ኮይኑ ባህርያት ከዓ ተርኢ ኣለኻ ማለት እዩ ነዚኣ እምበኣር ከመይ ጌርና ክንገልፃ ንኽእል ገዚ ኤርትራ ኩናት ኣብ ልዕሊ ህዝብኻ ኣብ ርእስኻ ኩናት ኣብ ልዕሊ ርእስኻ ምክያድ ማለት እዩ ተዳ ባዕላዊ መንነት ጎቲትካ ከተምፅእ ኮይንካ ምዃኑ እቲ ዝነበረ መንነት ከተጥፍእን ከተህስን ተፈቲንካ እንታይ ኢኻ ትገብር ዘለኻ ማለት እዩ ኩናት ኣብ ልዕሊ ህዝብኻ ተካይድ ኣለኻ ማለት እዩ እንታይ ማለት እዩ ሕጂ እዚ ገርመኩም ምኾነ ኣሎ ሕጂ እንታይ ማለት እዩ ባዕዳዊ ክብል ከለኹ እንታይ ማለት እዩ ወል ሓደ ካብ ስግር ባሕሪ ዝመፅኡ መንነት ባዕዳዊ መንነት እዩ ግን ንሱ ጥራሕ ኣይኮነን ባዕዳዊ ዘብሎ ንምሳሌ ካብ ሳሕል ተጎቲቱ ዝመፀ መንነት ንሱን ባዕዳዊ መንነት ኢልካ ክትፅውዖ ስለዚ መለለይ ናይዘን ክልቲአን ካብ ስግር ባሕሪ ይኹን ካብ ሳሕል ይኹን ወይ ካብ ሜዳ ይኹን ተጎቲቱ ዝመፀ መንነት መለለይአን እንታይ እያ እቲ ህዝቢ እቲ ኣብ ባይታ ዝርከብ ህዝቢ ኤርትራ እሱ ኣነ እዚ መንነት እዚ ናተይ ኣይኮነን ከለልዮ እውን ኣይክእልን እንድሕር ዝብል ኮይኑ ብዘየገድስ ባዕዳዊ መንነት ተባሂሉ ይፅዋዕ እምበኣር ነዚአን ንምፍላጥ
ካልእ ትሕቶላ መን ዳኣሉ ነዚ ባዕዳዊ መንነት እዚ ጎቲቱ ንህዝቢ ኤርትራ እዚ ሓድሽ መንነት እዚ ዘድልየካ ዘሎ ዝብሎ ዘሎ መን መጀመርያ ክንሪኦ ዘለና እዚ እቲ ፖፑሌሽን ግሩፕ ነዚ ማዕዳዊ መንነት እዚ የድልየና እዩ ኤርትራ ንምህናፅ እዚ መንነት እዚ የድልየና እዩ ኢሉ ተላዒሉ ዘሎ ንዑ ኢና ክንልልዮ ዘለና እምበኣር ነዚ ሃገረሰብ ክኸውን ኣይክእልን እታ ሃገረሰብ መንነተይ ኣነ ተገሽፈ ኣለኹ መንነተይ ኣምሓራ መፂኦም ይገፉን ኣለዉ እዚ ቅድሚ ገድሊ ምምፅእ እየ ዝዛረብ ዘለኹ ይገፉን ኣለኹ ምሳሌ ኣብ ከበሳ እንድሕር ከይድኩም ኣብቲ ሃገረሰባት ኤርትራ ኣምሓራ መፂኦም ሃይማኖተይ የጥፍእዎ ኣለዉ ኣምሓራ መፂኦም መሬተይ ይግብትዎ ኣለዉ ኣምሓራ መፂኦም ኣዋልደይ ይወስድዎን ኣለዉ ብሓይሊ ይወስድዎን ኣለዉ ኣምሓራ መፂኦም ፍርያተይ ይወስድለይ ኣለዉ ኣምሓራ መፂኦም ንስድራ ቤተይ ፋሕፋሕ የብልዎም ኣለዉ ንሕጊ እንዳባይ የፍርስዎ ኣለዉ ኣድባራተይ ባህለይ የጥፍእዎ ኣለዉ ዝበለ ሓደ ሓረስታይ ኣይዝረኽቡን ኣብቲ እዋን ስለዚ ናይ መን እያ ደኣ ሓሳባት እቲኣ እንተደኣ ኢልኩም ታራኢት እያ ራእይ ናይ ገድሊ ኤርትራ ናይ መን ራእይ እያ እንድሕር ኢልና ናይ ተምሃራይ ራእይ ናይቲ ዝተምሃረ ኣብ ከተማ ዝቕመጥ ዝነበረ ወይ ከዓ ናይቲ ኤሊት ኢልና ንፅውዖ ናቱ ራእይ እያ ሕልሚ ኤርትራ ወይ ከዓ ሕልሚ ዝባዕዳዊ መንነት ንብሎ ዘለና ካበይ መፂኣ ካብ ተምሃራይ ኣብ ክልቲኡ ወገናት እስላማዊ ወገን ይኹን ክርስትያናዊ ወገን ይኹን ክልቲኡ እቲ ተምሃረ ነዛ ነገር እዚ ኣምፂእዋ እምበኣር ከነለልዮም እንድሕር ኮይና ነዚኦም መን እዮም እዚኣቶም ኢለ ኣለኹ ኤሊት ኢልና ማለትና ግን ካልእ ሽም ክህቦም ዘድልየ ኣለኹ ምክንያቱ ንሙሉእ ወለዶ ዝምልከት እዩ ከመይ ንበሎም ኣብ ናይ ገድሊ ወለዶ ኢለ ዝፅውዖም ኣብቲ ፅሑፋተይ እውን ገድሊ ጀነሬሽን ኢለ ዝፅውዖም እዞም ገድሊ ጀነሬሽን ኢለ ዝፅውዖም ዘለኹ እዚኣቶም መለለይኦም እንታይ እየን እንድሕር ኢልኩም መጀመርያ ኣብ 40ታት ኣብ 50ታት ድሓር ከዓ ኣብ 60ታት ዝተወልዱ ሰባት እዮም ተምሃሮ ኮይኖም ኣብ ከተማ መብዛሕትኦም ግን ዋላ ኣብ ሃገረሰብ እውን ተምሃሮ እንድሕር ነይሮም ኣብ ከተማ ምስኣቶም ተመሊሱ ዓዲ ኮፍ ዝበለ ሰብ የለን ንዕኦም እውን ትሕውስ እያ ማለት እዩ እዚኦም እዮም ቶም ናይ ገድሊ ወለዶ ዝበሃሉ ምክንያቱ እዚኦም ብድሕሪ ግዝኣት ጥልያን ተወልዱ ግዝኣት ጥልያን ዘይረኣይዎ እዚኦም ቶም ናይ ገድሊ ወለዶ ዝበሃሉ ኣብ 40ታት እንድሕር ኢኹም ኮይንኩም በዓል ኢሳያስ በዓል ድሩዕ ዝተወልዱሉ ግዜ እዩ ኣብ 50ታት እንድሕር ኮይንኩም ከምዚ ከማይ ዝመሰለ ዝተወልዱሉ ግዜ እዩ ኣብ 60ታት ቁሩብ መናእሰይ ዝኾኑ ሰባት ድሕሪኡ ዝተወልዱ ሰባት እዮም እዚኦም ናይዚኦም ሓሳባት ኢና ክርኢ ዘለና ብዙሓት ኣለዉ ምሻለካ ሕጂ ዘምፅኦ እንቅስቃሳት ይኹን ዋላ ናይ ቅድም ይኹን እንታይ እያ ትብል ነይራ ኩሉ ግዜ ኢሳያስ ይጨውይዋ ገድልና እምበር ገድልና ከምዚ ተብለትን ወይ ከዓ ንመን ይሰሚዩ ጥንቁር ብተወልደ ኣብ ወልደ ማርያም ዝን ሓሳባት ነይርዎ ራእሲ ተሰማ ትግራይ ትግርኛ ይብል ነይሩ ሙሴ ወይ መንካዕ ገለ እዚ ይብሉ ነይሮም ኣፋሉል ዝነበሩ እዚ ይብሉ ነይሮም እንዳበሉ ዝዛረቡ ሰባት ኣለዉ ልክዕ እዩ ብዙሕ ሓሳባት ከም ዝነበረ ኣብቲ ቀደም ዘይጠራጥር ግን ንሕና እቲ ንደልዮ ዘለና ናይ ሙሉእ ኣተሓሳስባ እቲ ገድሊ ወለዶ ዝብሎ ዘለኹ ከዓኒ ጥራሕ ንሜዳ ዝኸደ ጥራሕ ዘይኮነሲ ኣብ ከተማታት ኮፍ ኢሉ ዝነበረ ንዕኦም ደገፍቲ ኮይኑ ዋላ ወፃኢ ኸማን ኣብ ወፃኢ ምሳሌ ኣብ ኣሜሪካ ናሳኣ ተባሂሎም ዝንቀሳቀሱ ዝነበሩ እዚ ብሙሉእ እዚ ናይዚ ወለዶ እዚ ኣብ ሓንጎሉ ዝነበረ ስነ ሓሳብ ኣብ ሓንጎሉ ዝነበረ ራእይ ኣብ ሓንጎሉ ዝነበረ ዕላማ ናይዚ ወለዶ እዚ ኢና ዘድልየና ዘሎ እምበር ገለ ነገራት ተላዒሉ ምሳሌ ናይ ራእሲ ተሰማን ናይ ወልደ ማርያም ድሕራን እዋኑ ትግራይ ትግርኛ ዝብል ሓሳባት ነይሩ ግን እዚ ክብገስ ኣይከኣለን ምክንያቱ እቲ ናይ ገድሊ ወለዶ ኣይተቐበሎን ማለት እዩ ስለዚ እቲ ቅይሙ ዝጠፍአ ኣይኮነን ንዓና ዝዛርበና ዘሎ ቅይሙ ዝጠፍአ ምንቅስቃሳት ኣይኮነን ዝዛርበና ዘሎ እንታይ ደኣ እቲ ዝሳዕረረ እሞ ከዓ ኣብቲ ናይ ገድሊ ወለዶ ብሓፈሽኡ ዝነበረ ምክንያቱ ንኢሳያስ እዚ ከም ዝገይሩ ክትብል ትኽእል ኢኻ ግን
حسابات انت عمول وقبل ولده بقند انتحر نيرو خوينو بزعبات منفس نايت وانتي اذا زاربنا ذلو مالتي زخبل كله اجي كم تازو لا زلورك عنتوي ناي كريستيانن ناي كبسا مالتيو ناي متحت بزي وقلنا كل اسلام تطاللن كلتو علامات كم زنبره كلتو خا زبعداوي مننت زغوتت علامه خم زنبره حجي مجمريا انت كزاربي بزعبات ناي كبسا مننت مخنياتو سي حجي اب تي ناي تزاغون بار مننتيو اب ارتازلو بسفيحو بزعبو كزاربي عم مجرشو خاني بأساس اسلاماو جنزلو بعداو مننت كاخ زاربي مالتي حجم بقى بتنا كبسا مجمريا حجمر عند بحريات هلا ذا بحريات زيا طبيعكم كتعزبوا عليكم الله تصحفاتي انتي ازبلا incuriosity ازبلا opposite ناي curiosity مالتي تقرنيا انقان بعلو curiosity زبل دارقا يلن كرهول لك اكون anyway يعني بعلو اسمه قرمي نو جن باسفح بالكان تترجمه خم curiosity ثلاث مالتي حدث نخفلط إلو زهنت أنت داخوينو ناي مفلات هنقوتا كابتا حبابي حليفو ما يزلكم ذل هنا كابتا زلو وانسو كبابي مسل إلو انت دا أنا مفلات نهنت أي انت دا علي وخوينو زي كيريوز هنا جنريشن ويكا كيريوز هنا سبب قتولة تخيل مالتنا حنت بحرياتنا الولدوغن انت أني رانس لكم نخفلط كابتا ناتو كبابي كابتا وسنت لسوز دبرا بوتا كابا وصيو نخفلت ጨርሹ ዘይህንጦ ዝነበረ ወለዶ ጨርሽ የዝለኩም አነ ዝነበርኩ ወለዶ እዩ ሕጅንም ከመይልካ እንድሕልልኩምኒ ከነግረኩም ኤርትራ ምሳሌ ሃብታም ዓዲ ከለኹ በመሬትኹን በባህሪ بحزبي ببهيراتا بتاريخها ببحلا ጸጋታት ዘለዎ ዓዲያ ምሳሌ መሬታ እንድሕርከድኩም ንሽቴክ ደሳ ቆላ ደጋ ወይ ነደጋ ጎቦታታ እምባታታ ናይ ባርካ ዘሎ ሜዳታት እንድሕሪኹም ምኾንኩም ጋሽ ንምሳሌ ናይ ቀደም ሳባና ተባሂሉ ዝፅዋዕ ዝነበረ ሓራምዝ ከይተረፈ ዝነበረ ቦታ ደንከል እዚ ሕጂ ሎሚ አትራክሽን ናይ ቱሪስት አትራክሽን ኮይኑ ብወገን ኢትዮጵያ ንምሳሌ كان مولاي لاندسكيب تبعي الصوع نجار زبون زي بحري تبعي الصوع نحري هم بخنكم بحري نايكلاي يكون سي بحري تبعي الصوع كلتك زي ما يزرخوا رين فورست يا ايرتان سريع بعد رح تركب بحر نبعلوها شي انت 300 كيلومتر كوينو بستفعل عليه دسيتات ناي دحلاك دسيتات سنسلت نحري هم بخنكم بزح عينت ناي عساتات زفلت بوتاتي قدم بخبر عمقي كيرل يوصلوا فلت ما سوا فلت يعني را قرار في الصباح وعلو اذا كله زلوا حبتيو حبت وانتي ابتا انا زنور كله وان يزلكم دلو هنا ابس مرا خوينا حدا سب ويا خلوت ከተማታት ኮይኑ ሞ ካብዚ ገድሉ ወረዶ ኢለ ፀውዒዮም ዘለኹ ካብታ ከባቢ ወፂኡ ካብታ ስመራ ፈንከት ኢሉ ወፂኡ نخفلت زعبات إرتاب زعباتي زخول زلكم ذلو خصف على ጸጋታት زلو ونخفلت إلو زحق نسب دارجة تشرشو أين بلا مغنياتو تاخذ ثمان عقو اخلتيا تخدليو زدليو نقدر كله تاخذ ثمان قال له عقو نساء بمنم عينات بحنقولو زي وتحدث كان يجي كريو لو مخفتن نايد خدات يكون كل زارو نزل حجي بدخا خوينو زي خايد زي خلالو نمفلات ون كما تصلوا اب حنقولوسي كنت زخونا اين بلا بتاريخ نحريهم واخا ارترا مثالي وش تباصع مثالي ريو تباصع سي انا زي اول تاونز بحال ناي سان دييغو ريير له هنا امريكا مالتي انا بمنم عينت وش تباصع كوادا دري كل كندا 10 زخون ناي قدم زبن زرحب بتركي بأعراب خمون بتوم دك عدي تسرحي ختمة يعني المجمع يجي مساء هو خريج لكم كيدا مخنيات أنا وين تقولي كابتن يقدر ولا دينيره بخالق مخنيات نبازع كيدا خلطنا ومستقمتكم كابت بوتخوت سي
ኣይደለኹን ካብታ ውሽጢ ባፅዕ ቆፃ ኣይደለኹን ብምሕር እቲ ናይ ቀደም ምዃኑ ጥራሕ ዘይኮነ እቲ ቅርስታት ኣብኡ ዘሎ ነው ነዚ ክርኢ ኢሉ ንምሳሌ ናህና ሃብቲ ኣለና ኢሉ ካብቶም ናይ ገድሊ ወለዶ ዝሰብሰብ ሰሚዐ ይፈልጥ ቋሓይቶ ኣዱሊስ ካልኡን እንተኾነ ንምሳሌ 21 ኣድባራት ኣሉ ኣብ ኤርትራ ገሊኡ ሰፍ ዘይብል ኣድባራት ገሊኡ ራብዓይ ክፍለ ዘመን ተሰርሐ ኣድባራት ገሊኡ ከዓኒ ኣብ ታሪክ ፍሉጥ ከም ደብረ ማርያም ዝበሃል ናይ ኣቋሓይን ዘሎ ደብሪ ናይ ስታትዮ ምንቅስቃስ ዝፈጠረ ሙሉ ኢትዮጵያ ኣሚን ፋሕ ዝበለ ምንቅስቃስ ኣብኡ ተፈጢሩ ኣብ ቢዘን ከዓ እንድሕሪኹም ምዃንኩም ከምኡ ዝዓበየ ገድሊ ኣብ ኤርትራ ዘሎ ደብሪ ነዚ ኣድባራት እዚ ናይ ቀደም ቅርስታት ዝበሃል ትግዕዝ ዝበሃል ቋንቋ መጻሕፍቲ ዋላ ትሕግዝ ደባታት ከይተረፋኡ ይዞምበጥ ነይሩ ብዛዕባ እዚ ተገድሶ ዝነበሮ ተማሃራይ ጭርሹ ክንደጣፍ ትኸውን ኣይነበረ ባህሊ እንትኸትኩም ከ ኤርትራ ንእሽተይ ክንሳ 9 ብሄራት ዘለዎ ዓዲ እያ አንትሮፖሎጂስት ተዳልዮም ሲ ናይ አንትሮፖሎጂስት ጎልድ ማይን ዝበሃል ከም ባዕሊ ኤርትራ ዝመሰለ ዓዲ ይኹን እምበር ካብቶም ገድሊ ወለዶ ዝነበሩ ምሳሌ ኣስመራ ዓሊኻ ኣስመራ ወለድካ እንድሕር ኮፍ ኢልካ ኮንካ አንታ ዞም ኩናማስ ከመይ ዓይነት ባህሊ ዝኾኑ ኢንተረስቲንግ ዝኾኑ ባህሊ ዝኾኑ ዞም ቢለንከ ዞም ራሻይዳኸ ወይ ዞም ደንከልከ ገለ ኢሉ ንኽዛረብ ሕልሚ ጭርሽ ኣብ ሓንጎሉ ክመፀሉ ኣይክእልን አንኳይዶ ተንካልኦት ብሄራሲ ተሃገረሰብ ንኤርትራውን ኣገዲስዎ ምሳሌካ ሃብታም ዝኾነ ባህሊ ኣብቲ ሃገረሰባት ኤርትራ ኣሎ ትሕግ እንዳባታት ኣብኡ ዘሎ እቲ እቶም ሽማግለታት ሒዞሞ ናይ ቀደም ኦራል ታሪክ ይኹን ባህልታት እቲ ኣድባራቶምን ቤተክርስትያን ይኹን መሳጊዶም ገለ ነዚ ብምሉኡ እዚ ተገዲሱ ኣነ ክፈልጦ ደልየ ዝብል ሰብ ኣይነበረን ኦኬ ሕጂ ናበይ ዝኸዩ ዘለኹ ከምዚ እንተደኣ ኮይኑ እታ ኤርትራ ንላ ዘለና ናይዚ ኩሉ ድምር እያ ካብ ባይታ ትርከብ ኤርትራ ናይዚ ኩሉ ዝፀናሐኩ ኩሉ ፀጋታት ድምር እያ እዚ እንተደኣ ኮይኑ ሳደንሊ ንምሳሌ ሕጂ ሓደ ተማሃራይ ኣብ ኣስመራ ዓብዩ ኣብ ኣስመራ ተወሊዱ ኣስመራ ሰከንዳሪ ስኩል ወዲኡ ንኣዲስ ኣበባ ይኸይድ ኣዲስ ኣበባ ወዲኡ ኣብኡ ስራሕ ረክብ 3-4 ዓመት ዝሰርሕ ድሕሪኡ ኩናት ተጀሚሩ ኣሎ ዘሎ ይሰምዕ ክኸይድ ክቃለስ ይብል እንተ ደኣ ነቲ ሃገር ዘይፈልጣ ኮይኑ እንተ ደኣ ነቲ ታሪክ ናይቲ ዘይገድሶ እንድሕር ነይሩ ኮይኑ እንተ ደኣ ብዛዕባ ተን ብሄራት ጭራሽ ዝኾነ ኣብ ሓንጎሉ ዘይመፀሉ እንተ ደኣ ነይሩስ ነቲ ኤርትራ ከውፅእ እዩ ሰብ ዝኸይዱ እዚ እቲ መስተንክር ዝገብሮ እንታይ ዘሎ ካበይ ኣምፂእዎ ንሓደ ህዝቢ ከተፍቅሮ يعني ህዝቢ ኤርትራ ፍቂርካ ኢኻ ትወፅእ ዘለኻ ማለት እዩ ወፅዒ ኢልካ ኢኻ ትወፅእ ዘለኻ ንሓደ ህዝቢ ከተፍቅሮ እንተ ክትፀልኦ ንሓደ ህዝቢ መጀመርያ ክትፈልጦ ኣለካ ከይፈለጥካዮ ከተፍቅሮን ክትፀልኦን ኣይትኽእልን ኢኻ ስለዚ ንኽፈልጥዎ ዘይፈተኑ እንድሕር ኮይኖም ካበይ ይመፅእ ፍቅሪ ኤርትራ ምክንያቱ ዞም ሰባት እዚኣቶም ክሳብ መስዋዕትነት ክስውዕዮም ዝኸዱ ዘለዉ እንድሕር ክትስዋዕ ትኸይድ ኣለኻ ኮይንካ ንዘይትፈልጦ ህዝቢ ዶ ትስዋዕ ኣለኻ ስለዚ ኣነ እንታይ እዩ ዘለኹ ዓይነይቲ ኤርትራ ኣሎ ሞ ኤርትራ ኢሉ እዮም ዝወፁ ዘለዉ ሕጂ ንሕና እንታይ ኢና ክንገብር ዘለና እዛ ኤርትራ እዚኣ ካበይ ዝነቐለት እያ ክንፈልጣ ክንክእል ኣለና እምበኣር እቲ መጀመርያ ካብ ክስታይ ክወፁ ከለዉ ካብ ዝዓበየት ምክንያት ኮይና ትዝረበላ ዝነበረት ኣብቲ ኣነ ዝነበሩ ኩሉ ግዜ ማለት እዩ እንታይ ነይራ ንሕና ካብዞም ኣምሓራ ገዛእቲ ፍሉያት ኢና ክብሉ ከለዉ እቲ ዘለና ፍልሊ ኣብ መንጎናን ኣብ መንጎኦም ሃገርና ሒዝና ጥራሕ ኢና ክንፈትሖ ንኽእል ብካልእ መጠን ብካልእ ምሻልካ ወይ ተዘራሪብካ
ويقول ملا زفتح في اللي يكون زلنا عبيش اللي زلنا حبيهم جاتهم جاتا تزارب نيرانو حجي إذا كل جزء تدقاقيما تبحال زنبرت قدمون أب تسربعتات كم مخنيات كوينات سلمة زنبرت بوغن إسلامي أو خفلي يكون بوغن كريستيان أو خفلي أنت يعني را إثيوبياويان بحراتيو إثيوبياويان فيوداليو إثيوبياويان زي ديمقراسياويان عرفتي نايت حزب زربا افتتحتن دحرتك دوق الملز بحال الله وغن دحان زيهم يوم ስለዚህ ንሕና ምዞም ህዝብ እዚኦም እንተደኣ ተጓዒዝና ክጎትና እዮም ኣብቲ ክንበፅሖ ንደሊ ስልጣንየን ራህዋ ይኹን ሰላም ገለመለ ክንበፅሕ ኣይንኽእልና እዚኣ ነይራ እታ ዘረባ ሕጂ እታ ምዕብልና ምክንያቱ እታ ምዕብልና ዝብልዋ ዘለው ኮርስ ከም ዝበልክዎ ናይ ትገብሉ ወለዶ ኣና ኣብቲ ከተማታት ዘለዎ ወለዶ እንታ ንሕና ምዕቡላት ኢና ኢትዮጵያውያን ግን ድሕራትዮም ዝብል ኣተሓሳስባ ዝነበሮ ትረገጽ ወለዶ ሕጂ እቲ ምዕብልና ወይ ከዓ ሞደርኒቲ ዝብል ብጌጋ ይርድእዎ ነይሮም ገለ ካብኣተን ምንታይ ብጌጋ ይርድእዎ ከም ዘለዎ ክዛረብ ሓደ ካብ ከተማታት ውፅእ ኢሎም ካብቲ ምሻሎ ብዓብዪ ከዓ ካብ ኣስመራ ማለት እዩ ውፅእ ኢሎም بدم بتعذيبهم انتو زنبرو اتزبلوه زلو دحرت اوش تعدنا يزلو تري إثيوبيان زلقبلهم زلو مثالي فيداليوم زلو نورو وزن دحري الكاسمرا نالبات تبتع اسمرا زلو قال صلواتات ناي خاتمها خلو خير كأورحق نحل الكاجن ثاني كتم زنبرت تتحقق سبات ابحر رشيهم ابتن قرصات زخونا قرهوهم وعلوم بخفتيهم دحرسو هدمهم انتن أقدهم يأتوا تي سايكل نايتي عمد كأن لك خمت بحال بوتات على تجري يكون بعد محراي يكون ذل حرستاي لك بحق زنور سباتيو الفيداليزم كأني ولا تليان إكزامبر أو تليان بعلوسي لا كبلوس لزيك عليه لسهم هبهم زنبر الشمت بتناي قدم زنبرنا حبشة شمت يزهبهم يرو في توراري رأسي قال يلزم بعلو زهوهم زنبره دجازمات كنجازمات دابل زهوهم زنبره معناته فيوداليزم التهزب سريس وسل زنبره انت دقا لما تحت قصنا ورد لنا خا هلم زبله شماغلن تجرن تباحيلو هلم زبله ناي فيدال سرعت نيرو فدقا طاكاست سيستم خمسنا هند دل طاكاست سيستم يهيدر اذا ነገር እዚ ጠጠው ዝበለ በጊዜ እንግሊዝ حجت أو باللغة الإنجليزية مالت جن المنتاليتي نافيراليزم منتاليتي كابت هزبت وصيو مالت هيكونه كأحلف لنا أنا ذنكل قصنا تخيلنا خاني توزنا برد أفار عبدنكل زلو كابت أبي إثيوبيا زنا برد أفار يبلغ يخطبوا أيتغلن قد زيادة أمر سلزنا برد أب دخول زخون خنا تحت متزنا برد حسبي فلذي تدحرت زلوز نبر إلهم سميوز نبرو عب ملء إرتا نيرو حجي بقت على عنتو يزول خوا ذكروا تا كيوريوزيتي زين هلاو نخفلتو وثق إلهم كافت ختمهم نخفلتو يمفتان زمسو سعبين دريون معناته خرحي اللي كان تدري هو نيرو مسوم يزلو تي كهاد ملوز اليوم زلو دحرسي مسوم يزلو اوكي فهذا إتي جيجا بجيجا تردي أماد نزلقوا أني تا معلنا أنت أنيرا مس كولونيال يتحزوا مس كولونيال مس طليان يوم يتحزوا أنيرا مس جزء طليان يوم يتحزوا أنيرا أنت معلنا كفلي ويكالون جزءاتن معلنا ببين كفلي ويكالون سلازي نعاتهم طليان زمسو عين نقولنا أسمرا خمس مراهم كالوت كتماتات سرقياتات من قد بابور في أفريقيا ودبات إذا مثل يبقى بعينهم أتنيرو ودبات ناس بالزربة كل جزء تسمعون يركم تقولوا كأسمرانا مثال أبو ددار إذا كل جزء مس كولونيال ورشة انتهي بحث روسي إتي دايجدلو ولدوز نبرة ناتي ليجاسي ويكأناتي ورشة تخبط أليان مسؤول الشيء نروح إن تورشات نخأكب
اتوانا نجر نيرو مناتو تمعبلنا مستناي طاليان اذا تححزا نيرو زي ازم صاتو صقم الله مخنياتو نتكرتاون مسبعبلنا اذا تححزا نيرو تكارتا ارترا مخنياتو ساول مستليان سلازمص حجي انت ايمير تشكر كابتا كارتا ارترا وصيو حسب غنا يخيل نيرو مخنياتو كابتا كارتا ارترا موصا وصي كام حساب نتمعبلنا تاي تقبرلا تزرقالا مالتي اوكي حجي مثالي دحرا سبيلكم كنكم بزعبا فابريكاتات كزرب كلنا كل زيت كل زيت دغاغي ما تمص نبرت نتم اب غزلي ولدو زنبرو مبزحتو تي اب اسمرات سرح فابريكاتات تحر بغزي ويف بغزي فيدريشن ويف حبرت مالتي سي اب غزي هايل سلاسي زنبرو لغزي زمعبلان زهانصان فابريكاتات بزحت ينير اجنعوهن عينهم كريئي كالن تايم دري كل ነገር معبلنا مستليان ስለተححزو انفايدو بغزي هايل سلاشي تسوريح لهم كامنسي بغزي هايل سلاشي فريسو لهم امدانو نيرو ديل لخناتات مالتي ثالثاي بكيكا مردا ناي مودرنيتي وين معبلنا خاني انت انيرا مودرنيتي مدحرا ريهم بخلكم كلتا ነገር يطقال حد تكنيكال الله تكنيكال كلخو مثالي اب ከተማታት ብምስራቱ ጥልያን ትውዝ ቅመጥ ህዝቢ ዝረብሕ ረብሓታት ኣሎ ቡምባ ማይ ስረክብ ኣብ ክንደ ኣብ ዕትሮ ሒዘን ዝወርዳ ዕንጨይቲ ምውራድ ተሪፉ ገሊኡ ብጋዝ ገሊኡ ኸኣኒ ሒዞም ዝመጽለው ሆስፒታላት ይፍጠር ቤት ትምህርቲ ይፍጠር ጽርግያታት ይፍጠር ተኸደሉ እዚ ሁሉ እዚ ቴክኒካል ሳይድ ኦፍ ሞደርኒቲ ህንጻታት إذا أنت كزاروز أنا حكون من قد واور خون قال ما لا يكون إذا كل technical part of modernity liberating بحالك قالوا liberating part of modernity liberating part of modernity اللي كنت عملتيه أفسنا حسابك لو تتمس من سالي أبكتما عند حرقة أخوانك ناس أيسمعك مثالي بعليتك ويبتهاجر سبت عدها فريحك تقبر نجارات لي اختبروا زي تخيل نجارات عدي اب كتما مسي خاص خبرات تخيل زولو دي اب ويسترن كسلاينو زول كسبنت كنلو نقلينا انديفيدواليزم مثالي مودرنيتيزم صوي ስለዚህ ንስኻ ሪስፖንሲብል ንነፍስኻ ጥራሕኩም ምዃንካ እዚ ዘምፅኦ ነፃነትካ ምክንያቱ ኣብ ክንዲ ሙሉእ ዓሌትካ ወይ ሙሉእ ኣውራጃኻ ወይ ሙሉእ ዓድኻ ትውክል ነፍስኻ ጥራሕ ወኪልካ ትነብር ማለት እዩ እዚ ሞደርኒቲ ዘምፅኦ حدش liberating زغنا aspect هنا كله concept na citizenship I don't know تقولين تاكم دولة فلتنجم na citizenship no again ab individualism تسجع خوينو كمت ان citizen كأني تجبره قدي مش ديمقراطية تحازيجي كله بعدي كأني cosmopolitanism زول والله cosmopolitanism كأني بتكرني again تاكم دولة فلتنجم لكن بزحنات اللي نحن ترجمه مثالي أبكتمان ده العريخة خلوت عليتات أحد يكون خاني كوت أون حزب سرك بتلعبي كتما خوينا حجي لما جمع رياض زي عين خايا يقفح مالتيو معناته تنتعلم تريو الرأي بتعيننا يتم خلوت حزب غير كتريو لها مالتيو كم زي غير كتريو لها أبا نفس هذا مس لوتي بزح يخون يكون نمبر زي عند حراسة فيكم لا حجي مستعم من تأتخيل بأنس أراتنا زبلكم دلو خنا يقدلوا ولدو مفلات زي كتاز نبرا بوتال مفلات كاب أول شيء يكفلت زي هنت أسلز نبرة السوزوم سو شيء قراتالو أنا أتو أنصار كوسموبوليتانيزم يوالتي هنا مثالي أبس مرا نحريهم معكم نحتاجون يا ختمة عندنا بزح عليتات هاي ترى ولا كم أدي شباب مثال أدي شباب مع تعليقات خاطر الجراجيت ري محاراتري تجراويتري استراوتري أورموتري لذي بقومة أنك تحنقول كقرب رفيحي بالمالتي حجة اتناي قد له ولا دقن تي مشالو بقسم كوسايلو عشر تجزيز زارو ولا زرباتاتنا دحر أبزي قد له ولا دوز ناتو سراول مريء لنا
كابتا كبابي وصيو تحسب زي ما قالوا مالتي هجي اتا رابعتي خاني انتي يقبر الله مالتي بحصير بعد سالسيتي እቲ ቴክኒካዊ ነገራት ተቀቢልዎ ምዕባለ ይኹን ከሎ ንዕኡ ታታ ቴክኒካል ዝኾነት ፓርቲ እያ እቲ ሊበሬቲንግ ዝብሎ ዘለኹ ኢፌክት ኣብቲ ውልቀ ሰብ ግን ንዕኡ ኣብ ግምት ኣየእትዎ ሎሚ ንምሳሌ ሕጂ ንሳትኩም ኣብ ህዝባዊ ግንባር እንድሕር እዚ ናይ ዋርሳይ ከኣሎ ዝበሃል ወፍሪ እንድሕር ኢኹም ምዃንኩም ካብዚ ዝነቐለ እዩ ምክንያቱ እንታይ እዮም ዝብሉ እቶም ሕጂ ሰዓት ዘለዉ ህዝባዊ ግንባር እዚ ይስራሕ ያሎን ፅርግያ እዚ ይስራሕ ያሎን እዚ ዳም ዝዶ ይስራሕ ያሎን ስለዚ ንዓቶም ሞደርኒቲ ማለት እዚ በርቲ ኣብቲ ውልቀ ሰብ ዘምፅኦ ናይ ሓሳባት ለውጢ ኣይድሃቡን ራብዓይ ምፍታሕ ባህሊ ሞደርኒቲ ክብሉ ከለዉ እቶም ናይ ገድሊ ወለዶ ኣብቲ ልዕሊ ባህሎም ዝምስረት ሞደርኒቲ ኣይኮነን እኳ ደኣ ንዓኣቶም እንታይ ኮይኑ ዝረኣዮም ነይሩ ኣብ ባህልኻ እንድሕር ሒዝካ ቆጢብካ እንድሕር ሒዝካ ሞደርን ክትከውን ትኽእልን ኢኻ ምክንያቱ ክጎተካ እዩ እቲ ድሓር ሕጂ ምሳሌ ኢትዮጵያ ድሕርቲኣ ዝብል ዝነበረ ንሱ እዩ ሓደ ካብቲ ምክንያታት ንሱ እዩ ወይ ከዓ ሓበሻ ድሕራትዮም ዝብል ኣተሓሳስባ ዝነበረ ንሱ እዩ ስለዚ ካብ ታሪኽካ ካብቲ ሃገረሰብ ምህዳም ካብቲ ባህሊ ምህዳም ካብ ኣቦታት ምህዳም ካብ ሕጊ ዳባን ምህዳም ካብ ግእዝ ምህዳም ካብ ብሄራት ምህዳም ካብ ተዋህዶ ምህዳም ኣብቲ እዋን እቲ እዚ ሙሉእ እዚ ምስ ድሕር ምዃን ዘተሓሓዘ እዩ ነይሩ ስለዚ እንታይ ይርድእዎ ኣለዉ ሕጂ ብጌጋ ዝርድእዎ እዩ እኳ ደኣ ሞደርኒቲ እዚ ምሻሎ ሓደ ግዜ ብናይ ጃፓን ተጠቂመ ነይረ ዝከረኒ ኤግዛምፕል እንታይ ነይሩ ጃፓን ንምሳሌ ሓደ ግዜ እቲ ክስልጥኑ ኢሎም ኣብ ዝወሰንሉ ግዜ እቲ ናይ ምዕራባውያን ፅልዋ ምስ በዝሖም ኣብ መጀመርያ ዝገበርዎ ብሙሉእ እቲ ናይ ምዕራባውያን ነገር ቀዲሖም ነው ነይሮም ድሓር ግን ኣብ ህዝቦም ሽግር ከምፃኣሎም ጀሚሩ ምክንያቱ ኢንፌሪዮሪቲ ኮምፕሌክስ ነው ከምዚ ምሻለካ ንሕና ድሕራት ኢና ዝብል ባህርያት ከምፃኣሎም ስለጀመረ እንደገና እንታይ ገይሮም ሳቶ ኦኬ ቴክኒካል ፓርቲ ክንቀድሖ ንኽእል ኢና ካብ ኤውሮፓውያን ይኹኑ ካብ እቶም ስልጡናት ይበሃሉ እቲ ምሻሎ ነፍስኻ ኮንፊደንስ ዝህበካ ግን ባህልኻ ታሪኽካ ኣተሓሳስባኻ ዝብሉ እዚ ግን ኢሎም ናህና እኩል ዝኾነ ኣለና ኮርስ ኩሉ ብሉኡ ጥዒልና ክንበሎ የብልናን ግን ናህና ነቶም ደቅና እዚ ተደሚርናዮም ኮንፊደንስ እንተደኣ ዘይተሰሚዕዎም ኣብ ነፍሶም ነቲ ቴክኒካል ፓርቲ እውን ክዕቅቦ ይክእሉን እዮም ኣባና ግን እንታይ ምርዳእ ነይሩ እንተደኣ ክትምዕብል ኮንካስ ነዚ ነገር እዚ ፍትሓት ጎለካ ያታኽስተ ስለዚ ኣብ መጨረሻ ሓሙሸቲ ብጌጋ ተረዲኦም ኣለኩም ዘለኹ እቲ መንነት ዝደልይዎ ዘለዉ እቲ ምቅቡል ዝኾነ መንነት ዝደልይዎ ዘለዉ ኣብቲ ኦፍ ኮርስ ኣብቲ ፍርዙን ዝኾነ ረዋሒታት ናይቲ ህዝቢ ከም ቋንቋ ባህሊ ታሪኽ ገለ ዝመሰለ ዘይኮነሲ ኣብቲ ሃላኺ ኢለ ፀዊዐ ኣለኹ ኣብቲ ሃላኺ ረዋሒታት ተመርኮሰ እዩ ነይሩ ንሱ ከዓ እንታይ እዩ ነይሩ እንተ ነዳ ብዛዕሪ ኮይኑ ፅዒርካ ክትምፅኦ ትኽእል ነገራት ንምሳሌ ትምህርቲ ከም ዝንክሎ ፅናሕና ቴክኒካል ምዕባለ እዚ ሙሉእ እዚ ብዛዕሪ ክትምፅኦ ትኽእል እዩ እንተደኣ ሰኒፍካ ከዓ ክጠፍእ ዝኽእል እዩ ስለዚ ኣብዚ ተምኪስካ ሱር ዘለዎ መንነት ክትመስርት ኣይትኽእልን ኢኻ መንነትካ እንተደኣ ሊካ ጥራሕኻ ነዚ ክትገብሮ ትኽእል ስለዚ ኣብ ሃላኺ ረዋሒታት ተመርኪሶም ዮም ሕጂ ንሕና ንምሳሌ ናይ ጥልያን ዝመፀ ሌጋሲ ናይ ጥልያን ዝመፀ ውርሻ እዚ ውርሻና እንድሕልካ ወሲድካ ኮይንካ ናይ ጥልያን ዝመፀ ውርሻ ኣስመራ ይኹን ዋላ እተን ኣለዋ ተባሃላ ካልኦት ነገራት ክጠፍኣ ዝኽእላ እየን ኣይሚን ትምዕባለ እዚ ጠፊኡ ይኽኣሉ ኣብ ውሽጢ ኣብ ወለድለም ዝኣተው ጀሚሮሞ ትጥፋእ ሕጂ ምስ ኣተወት ህዝባዊ ግንባርካ ርኢና ኣለና ስለዚ ኢትዮጵያ ሕጂ ካባናን ላዕሊ ጥራሕ ዘይኮኑ ዘምህሩ ዘለዉ ካባናን ላዕሊ ጥራሕ ዘይኮነ ስልጣን እዮም እቲ ኩሉ ንዓና መመኪና ዝነበረ ብሙሉእ ሓሊፎም ኣለዉ ስለዚ ንዕኡ ሒዝካ መንነተይ ኢልካ እዚ ክትለዓለሉ ኣይትኽእልን ኢኻ እዚ እንታይ ኣስዓበ ኢልና ሕጂ ንሕተት እዚ ብጌጋ ምርዳእ ናይ ሞደርኒቲ ናይ ምዕብልናሲ እንታይ ኣስዓበ
حنت خبت عباي نجد نزي أدرس عبت متى أملخو كارتا أملخو كارتا مالت كأني نتا إريتا الكارتا أمن العدي أبكندي أبتبايت هذا اللخنة أم تعنتو يكون تصنحكو مريتها بحرة حزبة تاريخها قل مريانو بقولوا إنسانو أبتبايتها بوذلو بوتاتات رئيها زي كونسي ناتكا من النت مالك زي كونسي مستكارتا تتحدث من النت كاسي مستكارتا تتحدث معناته تكارتا طليان زمصت مستي مودرنيتي نلو زلم سخال أوحت ناي مودرنيتي بارا زي كمسمرا كالي زمسل نغرات زمصت نساس لزخون تكارتا زخونت انت اخذت دلخه مننتي مستي ابايتا زلا ارترا زي كونس مستا افكارتا زلا ارترا تتحايزو مالتي بعد اذن تايلنا نصوعيو كارتاوي مننت زيت مجمريا بعدها مننت لصويعي زلو وانا زي كارتاوي مننت ابلو زلو خنتا تمركو سيكون حنقول ناي منطرح اب حنقول نايتي قتلو ولدو الى صويعي زلو او زنبرت ارترا زي زيا بزح سعبينات زلوا زي عند حريز كان عند حر مثالي تكارتا زلو ارترا اذا امن كان جميل كايو تا تقبر زلها نحنا حدا حزب زخنا حزب ارترا نحنا حدا هاجر زخنا ابزا كارتا دي اصل زلنا الا الك اخذ امن مالتي ريفرس هاجر كيا زلها ابكن تكارتا ابلو خنتات تمركز سرح اتي هلو خنتات خير الله مالتي نتا كارتا متان نايتا مكارتا مهلاو كرجاجس مالتي كابزي زس عبه زمصو شيغر زي بحال شيغري ام مجمريا سقيلو سايكون غلي كابزي مردات زنقلنت نغرات خم زولكو زغبرو زي فمت ولودس زنبري افت مجمريا دحن كارتا زيا نعمل الله ان الكحت لعد خليخه دحرجن زس عبو زي امنت زي كميلو ناب زخونه شجرنا حزبي ارتاحهم دوتو كليه هنا